شومن تنططات ጓልን ሰይትን ሓዳር ተመራጺ ዝገብርዋ ሰብኣይ ክምርዖ ከሎ መሪጽኹም ዝምርዖ ማንም ስሕት ሓቂ ይኮነን ይትረፍ ሰበይቲ ክዳን ከማን መሪጽካ ይልበስ ወይን መሪጽካ ይግዛእ እምበኣር ዞም ሸሞንተ ነጥብታት ናይ ጓልን ሰይቲ ንሓዳር ተመራጺ ዝገብርዋ ሓደ ብሓደ ክንሪኦም ኢና መቸም ካብ ሓዳር ዝተርፍ ሰብ የለን ስለዚ ሓደ ሰብ ሰብኣይ ወይን ሰበይቲ ኣብ ምምራጽ ክጋገ ይብሉን ሓደ ምሁር እንታይ ይብል መሲልኩም ሰብ ኣብ ክልተ ነገራት ፈጺሙ ክጋገ ይብሉን ይብል ማለት እዩ ቀዳማይ ኣብ ሰበይቲ ይብል ምኽንያቱ ሓዳር ሓንሳብ ተኣቲኻዮ ኣይጣዕመንን ኢልካ ክትወጽኦ ትኽእል ኣይኮነን ስለዚ ሓደ ሰብ ዝምርዓዋ ሰበይቲ ወይን ሓንቲ ሰበይቲ ትምርዓዎ ሰብኣይ መሪፃና ለልያን ክትምርዖ ኣለዋ ምኽንያቱ ድሓር ኣብ ውላድ ምስ በጽሐት ኣይጣዕመንን ኢላ ክትወጽእ ስለዘይትኽእል ማለት እዩ ካልኣይ ሰብ ክጋገ ዘይብሉ ኣብ ሞያኢ ማለት እዩ ሓደ ሰብ ብመምህርና እንድሕር ተወዲኡ መምህር ኮይኑ ከገልግል ዝነብር ሓደ ከምኡ ድማ ብዶክተርነት እንድሕር ተወዲኡ ዶክተር ኮይኑ ከገልግል ዝነብር ማለት እዩ ስለዚ ሰብ ኣብ ብትምህርቲ ዝወድኦ ነገርን ኣብ ሓዳርን ፈጺሙ ክጋገ የብሉን ዝመርጾ ክፈልጥ ኣለዎ ይብል ማለት እዩ ስለዚ እዛ ሸሞንተ ነጥብታት ዘለዋ ጓልን ሰይቲ ድማ ኩሉ ሰብ ዝደልየ እዩ ስለዚ እዚ ናይ ሎሚ ትሕዝቶ ንወዲ ይኹን ንደቂ ኣንስትዮ ኣገዳሲ ማለት እዩ ቅድሚኡ ግን ነዛ ናይ ትምህርቲ ቻነል ሓደሽቲ ዝኾንኩም ሰባት ሳብስክራይብ ግበሩ እዚ ቪድዮ ናብ ኩሉ ንኽባጻሕ ንብዙሓት ኣሕዋትና ንኽጠቅም ድማ ላይክ ምግባር ኣይትረስዑ ስለተሰናይ ተግባርኩም ኣቐዲመ የመስግነኩም ንኺድ ናብተን ነጥብታት ቀዳማይ ጓል ኣንስተይቲ ንሓዳር ተመራጺት ዝገብራ እንታይ እዩ ተተባሃለ መንፈሳውነት እዩ ጓል ኣንስተይቲ መንፈሳዊት ተኾይና ጠማቲ ኣብዝሕ እዩ መንፈሳዊት ማለት ግድን ዘማሪት ቆራቢት ማለት ኣይኮነን ናብ ቁርባን ዝማሬን ተበጺሓ ረጎደ ተዘይኮይኑ ግን ምስ ፈጣሪኣ ርክብ ዘለዋ ጸገማ ኣብ ዘጓንፋ ተስፋ ቆሪጻ ይዳጣሚራ ስቕ ትብል ዘይኮነሲ ንጸገማ ብንብዓት ንፈጣሪኣ ትነግር ትጽሊ ትጸውም ካብ ቤተ እግዚኣብሔር ዘይትጠፍእ ጓል ዓለማዊ ሰብን መንፈሳዊ ሰብን ናቱ ክትከውን ይደልያ ስለዚ ጓል ኣንስተይቲ መንፈሳዊት ኮይና ንሓዳር ተመራጺት እያ ካልኣይ ስርዓት ዘለዋ ጓል ስርዓት ተልይዋ የማን ጸጋም ዘይትብል ምስ ዝስሓቓ ዘይትስሕቕ ርዝን ዝበለት መዓስ ትስሕቕ መዓስ ስቕ ትብል ትፈልጥ ኣለባብሳ ኣደብ ዘለዎ እቲ ዕዋላ ወዲ ኸማን ነዛ ጓል እዚኣ ምስኣ ክዕውል ዘይኮነስ ኣደ ደቁ ክትኮነ እዩ ዝምነያ ስርዓት ዘለዋ ጓል ብዓይኒ ትፍለጥ ዓይንኻ እውን ትመልኣልካ ጓል ኣንስተይቲ ስርዓት ተልይዋ ንሓዳር ተመራጺት እያ ሳልሳይ ነጥቢ ክእለት ዘለዋ ክእለት ዘልዮ ብዙሕ ነገር እዩ እቲ ዋና ክእለት ጓል ክህልዋ ዘለዎ ግን ምስ ሰባት ተሰማሚዕኻን ተራዳዲእኻን ናይ ምንባር ክእለት እዩ ሓንቲ ጓል ምስ መሓዙታ ይሕዋታ ስድራኣ ጽቡቕ ዝኾነ ርክብ ተልይዋ ሓወይ ሓፍተይ ትብል ልዝብቲ ተኾይና ናቱ ክትከውን ዘይደሊ ኣዳም የለን ንሳ ምስ ሰብኣያውን ሰላም ዘለዎ ህይወት ከም ትነብር ስለ ዝፈልጥ ፈላጢኣ ዘበለ ይፈትዋን ይኽብራን ንሓዳር ድማ ይምነያን ራብዓይ ነጥቢ ንጓል ኣብ ቅድሚ ወዲ መጎስ ዘሁባ ወይን ድማ ንሓዳር ተደላይ ዝገብራ መንፋዓት እዩ እዚ መንፋዓት እዙይ ናይ ገዛ መንፋዓት እዩ ጓል ኮይና ደቂሳ ትውዕልቲ ኮይና ናይ ገዛ ስራሕ ዘይትሰርሕ ኣብ ገዛ ሰሪሓ ክትበልዖ ዝግባኣ ካብ ድኳን ገዚኣ ትበልዕቲ ኮይና ብትኺት ዝተለዓጠጠት ጾማዊ ዒላ ጾምካ ተውዕለካ ጓልን ኢዳ ኣጣማሪትን መን ሰብኣዩ ንመርዓ ዝመርጻ ወድን ሓዳር ዝደልያ ትሰርሕን ንገዛ ገዛ ተምስሎን እዩ ሰበይቲ ምጽኢኻያ ምሳሕ ዘይትሰርሕ እንጀራ ዘይትስንክት ኮይና ሰበይቲ ተባሂላ ክትጽዋዕ ዶ እዚኣ ሕሰባላ ጓል ምስ ሰብኣይ ወይ ድሕሪ ሰብኣይ ካብ ዓራት ክትስእ የብላን እታ ጥበበኛ ሰበይቲ ኣንጊሃያ ትትስእ ኢሉ ጥበበኛ ሰሎሞን እውን ኣብ መጽሓፍ ጥበብ ገሊጽዋ ኣሎ ሓምሻይ ነጥቢ ጓል ኣንስተይትን ሓዳር ተመራጺት ዝገብራ ውሕልነት እዩ ወሓለ ዝኾነት ጓል ብውሕልነታ ኣብ ልቢ ጎበዝ ተኣቱ ኣብ ራብዓይ ዝረኣናዮ ንፍዕቲ ክትከውን ኣለዋ እዩ
ኣብ ሓምሻይ ንሪኦ ዘለና ድማ ነቲ መንፋዓታ ውሕልነት ክህልዎ ከም ዘለዎ እዩ። ይዝከረኒ ሓደ መዓልቲ ብማሕበር ኣብ ገዳም በፂሕና እናተመለስና ኣብ ሓደ ቦታ ኣብ ጽላል ዘለዎ ኮፍ ኢልና ነቲ ዝመፀ እንጀራ እናተመገብና ከለና ካብቲ ዝነበረ ፀብሕታት ፍልይ ዝበለ ጣዕሚ ዘለዎ ፀብሒ ተፀብሓልና። ሓደ ኻባና ድማ እዋይ ከምዚ ፀብሒ ትሰርሕ ሰበይትስ ትብፅሓና በለ። መንፋዓቲ ብውሕልነት ክኸውን ከሎ ድርብ ዓወት እዩ። ስለዚ ሰበይቲ ወይ ጓል ኣንስተይቲ ዋሓለ ክትከውን ከላ ደላይኣ ፈታዊኣ ብዙሕ እዩ። ብፍላይ ድማ ንሓዳር ተመራፂት እያ። ሻርሻይ ነጥቢ ብስለት እዩ። መቸም ካብ ዝብልዑ ዘበለ ዘይበሰለ ጎጎም ውንጉዕ ዝኾነ ዝበልዕ ሰብ የለን። መሪፅና ዝበሰለ ዝጸበቐ ኢና ንበልዕ። ኣብ ሰብ ድማ ምብሳልን ዘይምብሳልን ኣሎ። ዝበሰለት ጓል ብትዛረቦ ብትሰርሖ ብትኸደ ቦታ ትፍለጥ። ብስልቲ ጓል ሓዳራ ብኸመይ ከም ትመርሕ ትፈልጥ። ነዛ ብስልቲ ጓል ድማ ከም ዝበሰለት በለስ ክበልዓ ዝደሊ ብዙሕ እዩ። እዚ ማለት ንሓዳር ተመራፂት እያ። ሻውዓይ ነጥቢ ተኣማንነት። እምንቲ ጓል ካብ ንጉስ ክሳብ ባርያ ካብ መንፈሳዊ ክሳብ ዓለማዊ ይብህጋ። ሰበይቲ እምንቲ ተኾይና ሰብኣያ ተገሸ በኣ ኣቕሱን እዩ። ንሳ ኣብ ቃላ ጽንዕት እያ። ምጋሽ ሰብኣያ ፈሊጣ ንግዳም ወፅያ ንዕሩኽቱን ኣዝማዱን ዘጉህ ተግባር ኣይትፍጽምን እያ። ንሳ ሰብኣያ ኣብ ቤታ ኾይና ብጸሎት ትድግፎ ብሰላም ክመጻ ድማ ትጽበዮ። እምንቲ ሰበይቲ ድማ ካብ ወርቂ ትሕርም። ሻሙናይ ነጥቢ ሕያወይቲ። ጓል ሕያወይቲ ተኾይና ንሰብኣያ ዕረፍቲ ስለ ትቦ ንሓዳር ተደላይት እያ። ሕያወይቲ ጓል ምስ ስድራኻ ትተሓቋቑፈካ። ሕያወይቲ ሰበይቲ ብደገ ጉሂዩ ንዝመጸ ልብኻ ብጥዑም ቃላት ትፍውሶ። ሰበይቲ ርግምቲ ተኾይና ቃላታ ከም ዕረ መሪር እዩ። መጽሓፈ ጥበብ ወዲ ሲራክ ካብ ምስሕስምቲ ሰበይቲ ምንባር ምስ አንበሳ ወይ ምስ ገበል ኣብ ሓደ በዓቲ ምንባር ይሕሸን በለ። ሕያወይቲ ሰበይቲ ግን ሰብኣያ መጺኡ ክሳብ ዝረኽባ ትናፍቕ። ስለዚ ሻሙናይ ነጥቢ ሕያወይቲ ክትከውን ኣለዋ እዩ። ካብዚ 8 ነጥብታት ተወሓደ 4-5 ክህልወና ናይ ግድን ክንጽዕር ከነንብብ ክንጽሊ ይግባአና። ካብዘን 8 ነጥብታት ዝተሰማማዕኩምለን ከምኡ ድማ ተወሳኺ ጓል ኣንስተይቲ ክህልዋ ኣለዎ ትብልዎ ኣብ ኮመንት ጸሓፉለይ። ነዛ ቻነል ሓደሽቲ ዝኾንኩም መሃሪ ጽሑፋትና ኣብ ዝዘርጋሕናዮ ንኽበጽሓኩም ሳብስክራይብ ምግባር ኣይትርስዑ። እዚ መሓሪ ትሕዝቶ ናብ ኩሉ ክባጻሕ ንሕዋትና ንኽጠቅም ድማ ላይክ ግበሩ። ኣጀሚሩ ዘፈጸመና ኣምላኽ ኣቦታትና እግዚኣብሔር ስሙ ዝኸበረን ዝተመስገነን ኩን።